عزو السلام تنا تقبلوا كبرات خاتاتلتي سينما سمرة نلومي أبن أس مدبنا انتاي تمخروني كلتا دبدا بتاتينا كان انقدكم كم توترو تساتفكم زي فلينا كساب فصامي بأخبروت مسانا صنحو سناي مكتطال سينما سمرة كابيزي رابيزي حينا للنور فلتت حبوز دستا سحاب سيني تروفتا نفسد النهار سينما سمرة عب سينما سمرة قدروا مزنك نوري وعاما وميد دراما ملالا وزاتا سبورت فيلم بعلت حدارن أدكلتا قلعني انت خوانا ازان كلتا دك ايدك انستين حجيقن سالساي وديك هلواني تمنيتي ازيزولن تمنيتن بهاقن بوغن بعل بيتيون زسام عليو سلازي نزي بهاقنا نمركاب مس بعل بيتي بمسمماع صوتها مريسنا كنولد انخلو اللو اقباب كمزولو سميعمو كميو بفلاي ابوان ركب كابتوم نابناي مفرق اكالات قوالنستيتي زقو عزو زرعي ود تبعتاي اكس ديو ويسواي مستان مفرز ترالوت انقاقحو كراخب انت خوينخه بخما يوسن معلت صوفيك بنصر كفلط اخلدو سلام زخبر كحبتنا بزحد مصامتي كم زناتكم حدا عين صوتا اكتاتيلهم بمولادهم تጻررتي زخونو صوتا نمولاد فحتر تركبلو يرايهم اتي بمجمرتا زمصوم حتو دما كم زناتكي تبعتاي وي انستاي صوتا مريصنا كنولد انخلدو زبل حتيو ناب حتخي كنملس ببزحات ناي سنه هيو تمارامرتي كم زغلص اتملسي كم تخلو اويو ازيغن ميتي كام ميتي كخوني خليو كبهلاي كالن مغنياتو اتميلا نعخ خونا نبعال بيتكي قنو عقبابن صفوف تنقاقن كتقومو زحتت سلا زخونا ازي نز حبراو تمنيتكم قاعد زغبر كوننت كبهاريات زرعي ناي بعال بيتكي مالت زرور تبعتاي زبغسيو ابسن هيوتاوي حقታት ተመርኩስና حقታት ክንዛረብ እንተ ዳኾይና ኩሉ ግዜ ዘርኢ ጓል ንስተይቲ ኤክስ ዝኾነ ክሮሞዞም ኣሎ ናይ ወዲ ተባዕታይ ዘርኢ ግን ኣብ ክልተ ክሮሞዞም ማለት ኤክስን ዋይን ዝኸፈል ኣብ እዋን ርክብ ድማ ክልቲኦም ዓይነታት ወሃዮታት ናይ ወዲ ተባዕታይ ብመንገዲ ሻምብቆ ሞትሎ ኣቢሎም ናብ ናይ መፍረ ኣካላት ናይ ጓል ንስተይቲ ይኣትሞ ናብታ ንመፍረ ተቐሪባ ዘላ እንቋቑሖ ንምሕዋስ ይጓዓዙ ድሕርዚ ምስታን መፍረድሉ ተኾይና ዘላ ናይ ጓል ንስተይቲ እንቋቑሖ ኤክስ ዘርኢ ናይ ወዲ ተባዕታይ እንተ ተሓዊሱ እታ ትፍጠር ድቂ በክልተ ኤክስ ኤክስ ዝቆመት ጓል ንስተይቲ ትኸውን ምስታ እንቋቑሖ ዘርኢ ዋይ እንተ ተሓዊሱዋ ድማ እቲ ዝፍጠር ድቂ ኤክስ ዋይ ኮይኑ ተባዕታይ ይኸውን ዝኽበር ከሓብትና ነዚ ንስኺ ኣልዒልክዮ ዘለኺ ሕቶ ንምምላስ ነዚ ምፍላጥ ኣገዳሲዩ ወትሩ ክልተ አንጻር ጾታው ርክብ ኣብ ዝፍጽሙሉ እዋን ብሚሊዮና ዝቁጽሩ ወሃየታት ፍረዘር ይወድ ተባዕታይ ብሻምብቆ ረሕሚ ኣቢሎም ናብ ናይ መፍረ ኣካላት ናይ ጓል ንስተይቲ ይጓዓዙ እንተኾነ ካብዞም ኣዝዮም ብዙሓት ዘርእታት ነታ እትዳሎ እንቋቑሖ ጓል ንስተይቲ ረኺቡ ጥንሲ ክፈጥር ዝኽእል ሓደ ጥራዩ እዚ ድማ ወይ ኤክስ እዩ ወይ ድማ ዋይ ማለት እዩ ገለ ናይ ባህሪ ፍልልያት ናይዞም ክልተ ናይ ወድ ተባዕታይ ወሃዮታት ግን ነቲ ጓል ድዩ ወዲ ዝውለድ ይውስን ማለት እዩ ኣብ ግዜ ጾታው ርክብ ክልቲኦም ኤክስ ዋይ ዘርእታት ዝሓዙ ወሃዮታት ወዲ ተባዕታይ ብሓባርዮም ዝጓዓዙ እቲ ፍልልይ እምበኣርከስ ኣብ ባህርያቶም እዩ ዋይ ዝሓዙ ወሃዮታት ዘርኢ ወዲ ተባዕታይ ዘይንጡፋት ቀሲሎም ዝጓዓዙን ድኽም ዝበሉን እዮም ብሓፈሻ ወሃዮታት ዘርኢ ወዲ ተባዕታይ ኣብ ርሕሚ ምስ ተበተነ ኣብ መፍረ ኣካላት ናይ ጓል ንስተይቲ ብንጥፈት ጽንሓሉ ግዜ ካብ 48 ክሳብ 78 ሰዓታት ጥራዩ ሳሕት ድማ ክሳብ 8 መዓልቲ ክጸንሑ ይኽእሉ ስለዚ ምስ በዓል ቤትኪ ካብ መበል 13 ክሳብ 14 መዓልታት ዑደት ጽግያትኪ ኣብ ዘሎ ግዜ ጸታው ርክብ እንተፈጺምኩም እሞ ከዓ ብድሕሪኡ ክሳብ 20 መዓልቲ ዑደት ጽግያትኪ ካብ ርክብ ምስ እትሕረም እሞ ጥንሲ እንተሒዝኪ በታ ኣብ መበል 13 ክሳብ 14 ዝገበርኩም ርክብ ሽዑ ካብ ዝተበተኑ ወሃዮታት እቶም ዋይ ዘርኢ ዝሓዙ ወሃዮታት ነዊሕ ክጸንሑ ስለ ዘይክእሉ ቅድምታ እንቋቑሖ ምጽፋያ ደኺሞም ይሞቱ ኤክስ ዘርኢ ዝሓዙ ወሃዮታት ግን ካብ ዋይ ንውሕ ዝበለ ዕድመ ስለ ዘለዎም ክሳብታ እንቋቑሖ እትጸፊ ክጸንሑ ስለ ዝኽእሉ እታ ትውለድ ህፃን ጓል ንስተይቲ ናይ ምዃን ተኽእሎ ዝዓበየ ይኸውን ድቂ እንተ ደኣ ዘይሒዝክ ግን ቅድሚ እታ እንቋቑሖ ምጽፋያ ኩሎም ቶም ዘርኢ ናይ በዓል ቤትኪ ተሰኪሞም ናብ ርሕሚ ዝኣተው ወሃዮታት መይቶም ኣለዉ ማለት እዩ ሓንቲ እንቋቑሖ ምስ ተጸፍየት ካብ 24 ክሳብ 48 ሰዓታት ጥራያ ብህይወት እትጸንሕ
ስለዚ ወዲ ወይ ጓል መሪጽካ ንምውላድ መዓልቲ ጽፍየኺ ምፍላጥ ኣገዳሲ እዩ ዝኸበርካ ሓብትና ምፍላጥ መዓልቲ ጽፍየኺ ብንጹር እዚኣ ያ ክንብለኪ ንኽእል እኳ እንተዘይኮና ካብ ተመኩሮኺ ተበኪስኪ ግን ከተጽንዕዮ ትኽእል ኢኺ ብሓፈሻዊ ገምጋም ድማ መዓልቲ ጽፍዮ 14 መዓልታት ቅድሚ ምጅማር እታ እትመጽእ ጽግያት ምዃኑ ፍሉጥ እዩ እዚ ግን ኣብተን ስሩዕ ዑደት ጽግያት ዘለዎን ደቂ ኣንስትዮ ማለት እዩ ንኣብነት ንውሓት ዑደት ጽግያትኪ 30 መዓልቲ እንተኾይኑ መዓልቲ ጽፍዮኺ 14 መዓልቲ ቅድሚ መበል 30 መዓልቲ ማለት ኣብ መበል 16 መዓልቲ ዑደት ጽግያትኪ ይኸውን ወዲ ተባዕታይ ናይ ምውላድ ድሌት እንተደኣ ኣለክ እምበኣር ካብ መበል 12 ክሳብ 16 መዓልቲ ዑደት ጽግያትኪ ጸታዊ ርክብ ከይፈጸምኪ ጸኒሕኺ ኣብ መበል 17 መዓልቲ ርክብ ፈጽሚ ኣብዚ ግዜ እቶም ዋይ ዘርኢ ዝሓዙ ዋዮታት ቁልጡፋት ብምዃኖም ኣብታ ቀዳመይቲ ትጽፈ ዘላ እንቋቑሖ ድቂ ናይ ምፍጣር ዕድሎም ዝበዝሕ ይኸውን እቲ ውፅኢት ከዓ ኤክስዋይ ይኸውን እሞ ብኡ መንጽር ዝውለድ ዕሸል ድማ ወዲ ይኸውን ብሕፅር ዝበለ ጾታ መሪጽካ ንምውላድ ኣቐዲምካ መዓልቲ ጽፍዮ ይግመት እሞ ጓል ንምውላድ ካብታ እተገመተት መዓልቲ 2 መዓልታት ኣቐዲምካ ጾታዊ ርክብ ይካየድ ብድሕሪኡ ክሳብ ሰሙን ወይ ልዕሊኡ ጸታዊ ርክብ ከይተኻየደ ይጸንሕ ወዲ ንምውላድ ድማ ንሓደ ሰሙን ቅድምታ ዝተገመተት መዓልቲ ጸታዊ ርክብ ከይተኻየደ ይጸንሕ እሞ ድሕርታ ዝተገመተት መዓልቲ ጸታዊ ርክብ ይፍጸም ኩሉ ግዜ መዓልቲ ጽፍዮ ዝፍለጥ ካብ ንውሓት ዑደት ጽግያት 14 መዓልቲ ብምጉዳል እዩ ስለዚ ንስኺ ከም በዓልቲ ሓዳር ጽግያት ክስሩዕ እንተደኣ ኮይኑ ምስ በዓል ቤትኪ ብምስምማዕ በዚ ኣገባብ ተጠቒምኩም ወዲ ናይ ምውላድ ተኽእለኹም ከተዛይድዎ ትኽእሉ ኢኹም ዝኸበርካ ሓብትና በዚ መልስና ዓጊብኪ ክትኮኒ እናተተስፈና ኣብ ቀጻሊ የራኽበና ሰሰና እዩ ሰላም ተኸታተልቲ ሲነማ ሰመረ ከመይ ኣለኹም ናይ ብርዕ ስመይ ድልየት በሉኒ ጓል 26 ዓመት ተቐማጢት ጀርመን ቅድሚ ሕጂ ብጣዕሚ ሕጉስትን ምስ ኩሉ ትስሕቕን ተባሃጊት ጓልን እየ ነይረ እንተ ካብዘን ዝሓለፋ ቀረባ እዋናት ግን በበገሲኡ እንታይ ምዃኑ ኣይርዳእንን ግን ኩሉ ግዜ ነፍሰይ ከጥፍየ ዝደሊ መመሊሱ ድማ ባይብለን እሞ እንታይ ትመኽሩኒ ሰላም ዝኸበርኪ ሓብትና ድልየት ፈለማት ውንንዮ ነፍሲ የብልክን እዛ ነፍስኺ ብህያብ ካብ ፈጣሪ ዝተዋሃበት ክንበር ፍጹም ዋንነትኪ ከኖትን እቲ ዝሃበኪ ፈጣሪ ንብረቱ ከም ዝደሊ ከዓ ክትሓስበለኪ ዝኸበርኪ ድልየት ንምዃኑ ንምንታይ ኢኺ ነፍስኺ ከተጥፍኢ ትደሊ ዘለኺ ህይወት ጸሊእኺዮ ምንባራ ሰልኪኪ ገንዘብ ስኢንኪ ኣፍቃሪኺ ጠሊምኪ ስድራ ቤትኪ ፍቕሪ ስኢኖም ዘይሓዊ ሕማም ሒዙኪ እቲ ምኽንያት ብዙሕ ክኸውን ይኽእል እዩ ግን ዝኾነ ይኹን ነፍሲ ከተጥፍኢ መሰል ዝሃበኪ ኣካል የለን እምበኣርከስ እንታይ ንምርካብ ኢኺ ነፍሲ ከተጥፍኢ ነፍስና ሕልና ኣካልን ኣእምሮን ዝሓዘት ምዃና ተረዲ ርእሰ ቅትለት ምፍጻምኪ ንኣካልኪ ጥራዩ ክቐትል ማለት ክንቀሳቐስ ዝጸንሐ ኣካልኪ ምንቅስቓስ የቋርጽ በቃ እዚ ነፍስኻ ምጥፋ ኣይኮነን ሓቀኛ ነፍስኻ ምጥፋ ኣእምሮኻን ሕልናኻን ምቕታል ማለት እዩ ኣካልን ሕልናን ንሰብ ዝተዋሃቡ ጽቡቓት ህያባት እዮም ኣካል ዝፍጽሞ ሕማቕ ነገር የብሉን ሕልና እውን ከምኡ እቲ ኣብ መንጎኦም ዘሎ ኣእምሮ እዩ ክኸውን ዝኽእል ኣካልኪ ብምጥፋእኺ ኣንጻር ህይወት ደው ዝበልኪ መሲሉ ክስማዓኪ ይኽእል እዩ ግና ኣንጻር ህይወት ኣይሓሰብክን ድላይኪ ካልእ ህይወት እዩ ምናልባት ካብዚ ዘለኽዮ ብመልክዕ ዝጸበቕኪ ብገንዘብ ዝሃብተምኪ ብሓሳብ ዝበላሕኺ ብፍቕሪ ዝሓንቀቕኪ ብጥዕና ዝደልደልኪ ክትኮኒ ትደሊ ትኸሉዊ ናይ ዘይፍታሕ ድማ ባዕልኺ ኢኺ ነፍስኺ ከም ዘላታ ክትቀበልያ ከድልየኪ እዩ ቅድሚ ኸፍቅራያ ኢልኪ ምሕሳብኪ ክትቀበልያ ከድልየኪ እዩ ምስ ተቐበልክያ ከተፍቅርያ ኣይከትሽገረን ኢኺ ገዛእ ርእሶም ዝቐትሉ ሰባት ንህይወት ስለ ዝጸልኡ ይኮኑን ህይወት ንኹሉ ድልየታቶም ስለ ዘየማልኡ ጥራዮም ኣብ ዓለም ድማ ድልየታት ህይወት ሙሉእ ብምሉእ ዝማልኣሉ ሰብ ኮቶ የለን ገለ እንተረኸብካ ገለ ክጉድለካ ግድን እዩ ገንዘብ እንተረኸብካ ዘይሰሓቢ ትርኢት ክህልወካ ይኽእል እዩ ማራኺ መልክዕ እንተሃለወካ በሊሕ ዘይክትከውን ትኽእል ኢኻ ወዘተ ስለዚ ዝኸበርኪ ሓብትና ድልየት ከም ሰብ ትምኒታትና መግቲኢ ከም ዘይብሎም ፈለማ ክትርድእ ኣለኪ ብዘለክን ብነፍስኽን ክትዓግቢ እንተዘይክኢልኪ ኣእምሮ እንተሰሲዑ ዘይዓቕምኺ ክትርኢ ክትመጣጠሪ ወዲቕኪ ኩሉ ክትጽንዮ ኢኺ ነፍሲ ቅትለት ዝበሃል ከዓ ኣዝዩ ዘይንስኻ ምዃን ዘይዓቕምኻ ምሕሳብ ህይወትካ ዘይምቕባልን ከም ነፍስኻ ዘይምንባርን እዩ ኣካልካ ምጥፋእ ዘምጽኦ ለውጢ የለን ምኽንያቱ መጻኢኻ ካብ ዘለኻዮ ዝኸፍእ እምበር ዝሓሸ ህይወት ክኸውን ኣይክእልን እዩ ስለዚ ነፍስኺ ከም ዘላታ ተቐቢልኪ ጥዕና ኣእምሮኺ ሓለዊ ሽዑ ክትሕጐሲ ኢኺ ብፍላይ ኣብ ጽምዋ በይንኺ ኣይትኾኒ ምስ ሰባት ኣዕለሊ ደገ ወፂኺ ተናፈሲ
ምስ መሓዙትክ ከዓ ወፂኽ ተዘናግዒ ሽዑ እዚ ኣብ እምሮኺ ዝርብሸክ ዘሎ ሰይጣናዊ ሓሳባት ክጠፍኣልክዩ ልዕሊ ኩሉ ድማ ሰይጣናዊ ሓሳባት ክመፀክን ከሎ መጽሓፍ ቅዱስ ወይ መንፈሳዊ ትሕዝቶታት ተኸታተሊ ክብርቲ ሓብትና ድልየት በዚ መልስና ዓጊብ ክትኮኒ እናተመነና ኣብ ቀጻሊ የራኸበና ሰሰናዩ ማርከስ ክቡራት ተኸታተልቲ መደባት ሲነማ ሰመረ ንሎሚ ዝበልናዮ ትሕዝቶ እዚዩ በዚ ዘቕረብናልኩም መደባት ዓጊብኩም ክትኮኑ እናተመነና ብዛዕባ መደባትና ዘለኩም ርእይቶ ኾነ ነቐፌታ ክትጽሕፉልና እናተሓሳሰብና ኣብ ቀጻሊ የራኸበና ሰሰናዩ